ኤርትራ ኣብ 1890 ዶባታ ዝተነጸረ ሃገር ኮይና ብኢጣልያውያን ካብ ዝተገዝኣትሉ እዋን ንልዕሊ ሓደ ዘመን ዝተፈላለዩ ገዛእቲ በብእብረ ንህዝቢ ኤርትራ መሰሉ ነፊጎም ክጭፍልቁን መንነቱ ከህሱሱን እዮም ተራእዮም እንተኾነ ህዝቢ ኤርትራ ከም ሓደ ህዝቢ ካብ ዝቐውም ናይ ሓባር ኤርትራዊ ስምዒትን መንነትን ፈጢሩ ነቲ ናይ ጭፍልቃን ዓመፅን ታሪክ ብውልቅን ብጥሙርን በተሪር ክቃወምን በብመድረኹ ንጎነፅ ብጎነፅ ክምልስን ተራእዩ እቶም ብዝተፈላለየ መንገድን እዋንን ካብ ስግር ባሕርን ጎደቦናን ዝመጹ ዓመፅትን ገዛእትን ንምብዳህ በኤርትራውያን ሓርበኛታት ዝተረኣየ እምቢታን ፖለቲካዊ ተቃውሞን ድማ መበገሲ ናይቲ ድሒሩ ዝመፀ ውሁድ ኤርትራዊ ቃልሲ ከም ኣብነት ክጥቀስ ይከኣል ድሕሪ ምትዛም ካልኣይ ኩናት ዓለም ህዝቢ ኤርትራ ከም ኩለንተን ኣብ ትሕቲ ኤውሮጳውያን ገዛእቲ ዝነበራን ናጽነተን ዝተዋሃበን ሃገራት መሰሉ ክሕሎን ድምፁ ክስማዕን ናጽነቱ ክረክብን ዝግብኦ እኳ እንተነበረ ኣይተዓደለን በንጻሩ ካብ መግዛእቲ ናብ መግዛእቲ ንኸሰጋገርዎ ናብታ በዓልቲ ኪዳኖም ዝመረፅዋ ኢትዮጵያ ክቕርንዎ ብዙሕ ተሰዓሩ እቲ እዋን ነቲ ውሳኔን መግዛእትን ዝቃወማን ናጽነት ዝቃለሳን ኤርትራውያን ሰልፍታት ዝቆማሉ እዋን ነበረ እተን ሃገራውያን ሰልፍታት ብመንገዲ መራሕተን ነቲ ካብ ኣርባዕታት ጀሚሩ ኤርትራ ምስ ኢትዮጵያ ንምልሓቕ ዝእለም ዝነበረ ውዲት ኣብ መጋባእያታት ውድብ ሕቡራት ሃገራት ኣቤቱታ ኣስምዓን ብሰላማዊ መንገድታት ተቃውሞን ኣርኣያን እቶም መራሕቲ ብቲ እዋን ኤርትራ ናጽነታ ከይረኸበት ኣብ ቀርኒ ኣፍሪቃ ሰላም ክርከብ ማለት ዘበት እዩ ክብሉ ክመጽእ ዝኽእል ሳዕቤን ኣቐዲሞም ኣተንብሆ እንተኾነ ንሰላማዊ ሕቶ ህዝቢ ሰላማዊ ምላሽ ኣይተዋህቦን ንመራሕትን ኣባላትን ንናጽነት ዝድግፋ ሰልፍታት ብጸረ ናጽነት ዝኾኑ ባእታታት ራዕዲ ምፍጣር ምእሳርን ምቕታልን ድማ ናይቲ መድረኽ ጉልሓት ትርኢዮታት ነበሩ ኤርትራ ብስም ፌደሬሽን ምስ ኢትዮጵያ ምስ ሓበረት ስርዓት ሃይለ ስላሴ ንፌደራላዊ ውዕል በብቆሩብ እናጠሓሰ ንስልጣን መንግስቲ ኤርትራ ከማህመንን ንመሰላት ኤርትራውያን ክገስን ጀመረ እቶም ውሽጢ ሃገር ኮይኖም ክቃለሱ ዘይከኣሉ ኤርትራውያን ናብ ስደት ኣምርሑ ነቲ ብሰንኪ ሃሱሳት ኢትዮጵያ ከካይድዎ ዘይከኣሉ ቁልዕ ምንቅስቓስ ብ1958 ኣብ ስደት ምንቅስቓስ ሓርነት ኤርትራ ሓራካ ዝብል ፖለቲካዊ ውድብ ኣቆሙ እቲ ውድብ ብዝነበሮ ጥርናፈን ፖለቲካዊ ዕላማን ኣብ ሓፂር እዋን ኣብ ሱዳን ኢትዮጵያን ኤርትራን ንብዙሓት ኤርትራውያን ብምስጢር ክውድብን ሰዓብቲ ክረክብን ከኣለ ዕሽሽታን ጭፍልቃን ሓያላን ሃገራትን ብስርዓት ሃይለ ስላሴ ዝተረኣየ ገህሰት ፌደሬሽንን ኣብ ኤርትራውያን ልዑል ሕራነ ፈጢሩ ናብ ጎነፅ ከም ዘምርሕ ገበሮ ኣብ ሓምለ 1960 ድማ ካብቶም ኣብ ግብፂ ተሰሪዶም ዝነበሩ ኤርትራውያን ገለ ውሕዳት ተኣኪቦም ተጋድሎ ሓርነት ኤርትራ ዝበሃል ኣንጻር መግዛእቲ ኢትዮጵያ ብረታዊ ቃልሲ ንምክያድ ዘዕላሙ ውድብ መስረቱ ህዝቢ ኤርትራ ናይ ዝኾነ ዓይነት መግዛእቲ ጻዕዳ ይኹን ጸሊም ስለ ዘይቅበል ኤርትራ ናጽነታ ከይረኸበት ኣብ ምብራቕ ኣፍሪካ ሰላምን ርግኣትን ናይ ክርከብኒ ቃል ሼኽ ኢብራሂም ሱልጣን ዓሊ
اتيابتي وان درو بجننتون تقاومون زنات ريفوز نبري حمد إدريس عواتي وحدات سعبتون عركزت طواناجون حيزو نبرخا بموصا بحد مسكرم شحنتي عتميتن سوسان حدن أبقبوتات أدال ستوكوسا فالميت تيت مجمار عدك أوك ألسز بإرترا أبسرت كلتي كبرتو بمجزأتو حيلي استرد إرتراوي تسفو أبتا ببحت مسكرم استغال حت محت حرنت لزنبري نتي حساب لبوز اسمرلو بسرات حنقو فايلو تقبلو بفلاي مس مفراس فدريشن شحنتي عتميتن سوسان كلتن دما وتهدراتن كالوت إرتراويانن إناو حزونة تقدلي أساسنون أحيلون اتنهرناي كله إرتراوي انت عينت بوليتيكاو بروغرام نيرو قنع ديو ايكونن امرارحو انت يمثل زي قدس برتاو قالس طرايس لازنبره كله سعيرو ناو خيت نمجمار صوران اتكون بقالات حربينيا رمضان محمد نور اتم برتاو قالس جمرو قدامو التقادلتي ابسرتي من قسقاس حفاشهم نيروم اتن قداموت برتهم كا ام بربادن مكل خالن حفاش سرحتي تامرات ينيرن نسنكورنتن حسامن قداماي مدرخ سورا حربينيا رمضان محمد نور اندغنا سورا ابجمرو الوان نسنكورن حسومن ينيرو تقادلتي بقطرنا وحدات بصابع زقطر عدقن وسننت نواتن حجزن سلازنبرنا ابزو عالنايون حدراي نبرنان كنهلو قصالي كنغعز نيرونا هلاوينا مس منقسقاس دمنا استاساسري نيرو اب حدا دو انتن نبلغن دو مسعبه حسامن مكران سورا سلازي ودا كاب نتي كل حماق كنتات حنت تصبقت التنيرا مذكر يقلل مجمار برتاو قلسي نتي بكل مؤذنات الرئي زنبرة تقاومو حزب إرتران مكزاتن دليتنا صنتن كملس تثبيت تقبرلو أونتاوي تبقسو ينيرو انتخوني نصر علامان بوليتيكا وحنصاتن زي نبرو بفنون بزي أخل مصنعاتن استبقسن توم أبسدت كوينوم سوران خجمر زبقسو مرحة تقادلو حرنة إرترا نحزب إرترا محبراوي أقاومان أو اشتحقر زنبرة بوليتيكاوي كونتاتن زي فلطن بمنبالوم صبيب وغراون خيمانوتاون الرأي زنبروم يمنيلوم ازي خيمانوتاون قبيلاون أقبابات دما نتولدو زخون عدقاوك ألسي عنقفات كفتر كيلوليو هذا خفتي عبيتي عداتات صقم ناي تقادلو حرنة إرترا أم كففال تمسرته ودبي مستفلا لي منقد بغون شعو سرعتنيا نيرو تمهراي نيرو مصيد تساتف ابتقالسي مسكوحي خاتقاجو كو حطلكا يخيلنيو مالتي اذا خابزي وغان اذا خمزي الكاسي كتمصخ بحنقولكا وين يلنكم حجي مسبلكا مجمريا امنتي اتي لخو تقانقو توادادو اتحساسو فشنكات قبلو نجرا كونه هذا حجي اب كفلا سساتات جميرو بل اتي واحد زخا نانا هرز خدل اوان يرفت قدامي 10 عامتات ابتخدا خال اي كفال مالتي عينت نايتزمص دلو سب سراحتنيا دي تمهاراي دي خاب كتماز مص زلو دي خاب كطرون حوس كطرن مص دلو اتي كون شعز نبره فشيمو مس حلمتاتكا مس دلياتاتكا تقوم مس شو برتاو قالسي بزي بوع بوليتيكا وحنصاصن مرحنت نسلس تجمره قدلي بغبوخ سغو ماي كالن امنغو تغادلتن حزبن قبيلاوي هايمانوتاوي وغناوي ممقالات مغاس مسلات حزبن تغادلتن وددر سلطان مرحنتن استعبل لينيرو بزحات بهاجراو ونطراي تدفافيوم ابنوس علميوم ابسساتات ابتقالسس تصنبرو تغادلت دما اتي كوناتات انصار امنتومن تصبيتومن كويني صنيحوم امنغو مريحنا الصورة بسترأينا سلطان وددر قالسي منقدو سحيتو ناب سرعات البونتن من قلقالن امرحي بتخلو من انتنا تنزوفر حيلي ابكن السميرون تواهيدون حدا بوليتيكا وعلامة مسرح نا وغاني وغان كان من مقالن امرحي
في شحن شعات ميتين سوسان حموشتن نتصورا بمسارة الصنحي أوراجاتات أو 4 كفلتات دحيرو دما حنت بموسخ أو حموشتا كفلتات مقلوو بزحات بهاجراو سمعت راي تدريخم وشتاوي كونتات سورا كيفولت استسلفو بتزغوانفهم كونتات أمد نغاراتو أمصاص أنا يتخفلتات من مخالن قداماي كفلي ناي بن عمر قال كفلي ناي بيلن ساحلاو تسكع ماتو ثالثاي كفلي ناي ساهون ناي سمحرن ناي كبساتات تغرينيا زبهارون بحال ناي رابعاي كفلي دنكاليان سمحرن تباهيلو تطرنفو دحرايا مودعتا 5 كفلين بقار እዞም ከበሳ እዞም ክርስቲያን ከም ዝኾኑ ለውመና ከምታት ዓይነት ነገር ብዙሕ ዝኾነ ይኹን ኩነታት ክትቅበሎ ትኽእል ወይ ናይኮነ هذا عامه مسرت كلا ويتقال اب 4 ክፍልታት ነይረን ዳሃር ታ 5 ይስዒቦ ስለምንታይ ኸሙን ተበልካ ወላ ቲ መርሕነታት ንላዕሊ ሃገራዊ ጠመተ ዘይኮነ ቀቢላውን ሃይማኖታውን ጠመተ ነጊሱ እዩ ስለዚህ ክሰርሕ ኣይኽእልን هذا سي بزعبا قبيلو خحسب انت داخينو اتا قبيلو اب غلي بوتا انت داليا نابا كصقع دق قبيلو دق هيمانوتو خمصي دحور سلازخونه سو اتي لعليو زلو خا مرحنه دحور سلازخونه ناي قدن بخما ابشين شاتي ميتن سوسان شدشتن ود 17 عامت كلوب قالسس تصنبره بريغادر جنرال جرماي محري بزعباتي مدرخ زلو تذكرو نطقس ناي وجه هرفانن ناي قالسن طينتن سلازنبرني بعلي هويخه هواويخه ابتقمتش حنچ عتميتن سوسان شدشتن يتسلفه اميدا دنگدل زيكونه كاب شفتنت فيلخا زير احمق كنتات تصنحني بعبيو ناي هامانوت اوراجا قبيلان فلليات تغواهيرو سلازنبره مفطركا زصلنا يفللي تخيلات حلنا تنكفلتات نرسو متحققات بحال اي نبرنن نناتن منقسات كفترا وينناتن عليت كنقسا زدليها نيرن بحفشو السبات تسفقوا لصوم كهدمو زدفاف أمرار حينيرو اتوم نايشو حلفتي نتقالسي بزقباء كمرحوان عقمن دليتنا ينبرو من تطعمو خبر المسارتات كبسا بسون انت زي كوينو أبتو أنت موتاي صبوني روحتو لك هذا تخيل تي قداي مدرخ من الباش فلا لخونو أبسوسان شديشتن سسان شوعتن مسيحا خطري أني حركون كاسو صبوني ريل كاس كتزارب هاي تخيلنان دهريو من الباش قلا لو تطات قلا ترى تخيل تخون أبسوسان شديشتن سان شوعتن زنبرة جن مدرخ النهر مسيحاسي صبوق زباسي نيريل كاس تزارب هاي تخيلنان من الباش كم سمتن نعخا أنت معلت صجيبك سلز وعلك صبغت معلت وعنا الكاخ تزارب لا تخيل تخون أو تعرف أن صبغ زبال شيء ترى أي فلتنينا تصورات بحفشوا تصورات طعم ما يكون مستبتوان زنبرة محرات مسفننات هيمانوت وجن أركان تميت أقول قربنا لوجستيكس ولا مستبقع مرحنا زي ما هلاوسي أبتقاد له حرنت إريترا مسلاف زخاف إيه كفو أجاني فوني جنمتات الكعت زارو ولا تخيل نجار إزترح أبتئوان كنا من مقالن متفنانن أبتقدلي هو تبزحات مصحات حربينياتات بخنتو استفقالو نايك أنسألان ببتسانن هاهو تفتري بوزح خبت زحزن أبتي قالسي فتناي فلما واناتو ترياسي مبزحتهم أبتي ناي سسان شوعتن سسان شدشتن سسان شوعتن جزء كاب الدساء مسيوم كاب اسمران مسيوم تباهيلهم بزحزن قبابات دتقتلو لعلي 300 من اسيات بصحتات زبوزو صراحتني هذا نتي أبصورة زنبري هوكتن حدقان عناونا كايدا زسقوم بزحات مسألتات تقاللتي ولاكوا اتاواهو زي فكرن حدقان ينتنبري عوشت صورة كوينهم نتخونتات كأرمون كقوامون نابطعي من قدي كمرحون أمك لاساتو كم زيقرنا هنسرحين خلينا كم زيقركا حقرنا صاحتو صايت غلنا سبنا حد عدونا قويتكا حدقتهم صايت غلنا بدقة بريموت كتمرحي تغلنا أب كسلا وين كان مرحنة جاركا قالسي برتاو قالسوت مرحي تغلنا أب دماسكس كوفيلكا كت مرحي تغلنا أب دقو وين كان مرحي تغلنا مرحنة الله وش تعدو وين مرح الله
ንኩሉ ህዝቢ ደሳትፍ ክኸውን ኣለዎ ብዝተፈላለየ ቀቢላዊ ካልእ ኣከፋፋሊ ፖለቲካ ሓይሊ ናይ ህዝቢ ክትገማምዕ ኣይግባእን እቲ ተቃውሞ ዝብሎ ኣነ ሪጀክሽን ናይቲ ሽዑ ዝነበረ ሪያሊቲ ንኩውንነት ነቲ ለውጢ ዳሕራይ ኣምፂዎ ኣብ ውሽጢ ግን ኣብቲ ቀዋዕድ ዝበሃል ኣብቲ መሰረታት ዝበሃል ግን ነዚ እብያ ነይሩ ከመይ ገር ስለምንታይ ኢና ንሕና ራብዓይ ክፍሊ ንኣብነት ኣነ ይዝከረና ፀቢቑ 1967 ገምሆትን ዓይለትን ንኣብነት ኣብቲ ዝነበርክዎ ቦታ ክትነድድ ከላ ሽዕብ ክነድድ ከሎ ገምሆትን ዓይለትን ክትነድድ ከላ ኣብዚ ከበሳታት ኣብ ሃዘሞ ኣብ ዝተፈላለዩ ከባቢታት ናይ ዝኣከሎ ጉዛይ ዝበሃል ዝነበረ እዋን ዓድታት ክነድድ ከሎ እሞ ብሃይማኖታዊ መልክዕ ብቀቢላዊ መልክዕ በቲ ሓደ ሸነኽ ክነድድ ከሎ እቲ ሕረት እቲ ምፀት ናይቲ ኩነታት ኣብቶም ታሕተዎት ተጋደልቲ ነይሩ ሓድሽ ውድብ ክምስርት ኢልካስ ብዝኾነ ይኹን መንገዲ ናብኡ ዝደፍእ ስምዒታትን ድልየትን ምን ኣይነበረ ብዝተኻለ መጠንስ ኣብ ውሽጢ እቲ ውድብ ኮይና ነቲ ውድብ ከንዕርዮ ክንክእል ኣለና ካብ 66 67 68 69 እቲ ውድብ ክዕረ ክእል ኣለዎ እምበር መተካእታ ውድቡ ክመፅእ ኣለዎ ዳሕራይ ህዝባዊ ሓይልታት ህዝባዊ ግንባር ተባሂሉ ሲ ብኣባይታ ዝማዕበለ ኩነታት ዝመፀ እዩ እቶም ኣብ ውሽጢ ተጋድሎ ሓርነት ኤርትራ ኾንካ ናይ ምእራም መስርሕ ክካየድ ይከኣል እዩ ዝብሉ ናይ ምእራም ሓይሊ ፃዕሮም ስለ ዝተኸልፈን ዘይተዓወተን ግን ሃገራዊ ቃልሶም ብኻልእ ኣገባብ ክቕፅሉ ዝወሰኑ ካብ ተጋድሎ ሓርነት ኤርትራ በብመንገዶም ተፈልዮም ኣብ መፋርቕ ሰብዓታት ህዝባዊ ሓይልታት ዝተባህለ ውድብ ኣቐሙ ምውላድ ህዝባዊ ሓይልታት ነቲ ቃልሲ ዓብዪ ታሪኻዊ ዝላይ ነይሩ እቲ ዝተፈልየ ሓይሊ ኣብ መንጎ ክልተ ሓዊ ናይ ኢትዮጵያን ኩናት ሓድሕድን ተቐርቂሩ ንጹር ሃገራዊ ሕንጻጽ ሒዙ ጉዕዙ ቀጸለ ማእልያ ዘይብሉ ውሽጣዊ ምሕቋን መፅዩ ኣብቲ እዋንቲ ከዓ ሓድሕድ ኩናት ኣሎ እንጂ ኣብ ውሽጢ መቃንቲ ክትሪኦ ክትክእል ኣለካ ኣዝዩ ዝተመሓላለኸ ኣብ ውሽጢ ሰርቫይቭ ትገብር እንድሕር ኮንካ ብሓይሊ እቲ ነቲ ለውጢ ኣብ ውሽጢ ዝነፀገ ብሽም ተጋድሎ ሓርነት ኤርትራ ኣነ ሓዳስ ተጋድሎ ሓርነት እየ ዝብሎ ዳሕራይ ወይ ጥማዕ ተጋድሎ ሓርነት ኤርትራ እቲ ናይ ቀደም ተጋድሎ ሓርነት ኦሪጂናል ክትብሎ ትኽእል ተጋድራ ዳሕራይ እዚ ምስቲ ለውጢ ብልላዕ ተነፂሩ ተጋድሎ ሓርነት እየ ዝበለ ኣብ ሓድሕድ ኩናት ምእዋጅ ዝበፅሐ ኣካይዳ ንበይኑ እዩ እዚ ሕጂ ሓድሕድ ኩናት ተወሊዑ ክሳብ 74 ተሓድሕድ ኩናት 75 መዕለቢ ዝረክብ ናይ ውሽጢ ሜዳ ኩነታት ኣብ ነናሓድሕዱ ናይ ፖለቲካዊ ረፅሚ ምፍሕፋሕ እንተይኮነስ ኣብ ወተሃደራዊ ረፅሚ እዩ ኣትዩ ስውእ ሓርበኛ ዓሊሰይድ ዓብድላ ፍልልያትን ኩናት ሓድሕድን ኣብ ኣእምርኡ ዝገደፈሉ ከቢድ ሕላገት ኣመልኪቱ ዝሃቦ ርእይቶ ሶራ ኤርትራ ብዙሓት በዳህቲ መድረኻት ሓሊፍዩ ንዓወት በቂዑ ቀቢላዊ ኣውራጃዊ ሃይማኖታዊ ፍልልያት ዝሰረኣየሉ መድረኽ ስሳታት ሕሱም እኳ እንተነበረ እቲ ካብ ኩሉ ዝኸፍአ ግን እቲ ብንእሽቶ ጀመረ ፍልልያት ማዕቢሉ ኣብ መንጎቶም ንሓደ ዕላማ ሃገራዊ ናጽነት ዝተሰለፉ ተጋደልቲ ኤርትራ ኩናት ሓድሕድ ክካየድ ክትርእን ከለኻ እዩ ስለዚ ከዓ መድረኽ ኩናት ሓድሕድ እቲ ዝኸፍአን ፀንከረት መድረኽ እዩ ክበሃል ይከኣል ዲብያና ውንገቦ ምስ ሰገራን ሰሓል ነቒለና ኣለና ንኽብላ ቤተ ምሰቀል የኮነ ዝላ ስምር ቅልፅም ፀባ ተደሪራ ኩናት ክልተቕነ ከላዕላ ኣትሪኣል ገረግራ ኣስመራ ለሚነ ኣደኻ ተሓቢነ ስምካ ፀዊዐ ሰብና ጌርካ ሰሚዐ እቶም ካብ ተጋድሎ ሓርነት ኤርትራ በብመንገዶም ተፈልዮም ብስም ህዝባዊ ሓይልታት ቀዳማይን ካልኣይን ወገንን ዑበልን ተባሂሎም ቃልሶም ዝቐጸሉ ወገናት ነቲ ካብ ቅድሚኡ ዝነበረ ኣካይዳ ዝተወርሱ ኣሉታዊ ኣተሓሳስባታት ንምእላይን ናብ ሓደ ኣረኣያን ዕላማን ንምምፃን ብዙሕ ፃዕርን ቃልስን ኣካየዱ ቀዳማይ ክፋል ናይ 75 ብናተይ ይበሃላ ኣብቲ ቀዳማይ 15 ዓመታት ዝበሃል ልክዕ 15 ዲ 14 ዲ ብዘይገድስ ኣብቲ ቀዳማይ ክፋል ናይ 30 ዓመት ብረታዊ ቃልስና መብዛሕትኡ ኣብ ውሽጣዊ
ጽريትን أو وشطاو أكايدا متعراين زحلفيو كل 15 عامات أب رسمي مس حيلتات مجزاتي تراي أي نبرة تنا وشت رسمي مفحفحن أب تقدمي كفال ججف ترى ينيرو نوع أنت زي شجرة تخلي أمبي نأتون نيرو ጉዕዞ ሶውራ ልሙጽን ውህድን ኣይነበረን ኣብ መድረኹ ብጽንዓትን ቃልስን ዝተሰግሩ ብዙሓት ፈተንትን ዓንቀጽትን ኣሉታዊ ትርኢታት ነይሮም እዮም ኩናት ሓድሕድ ናይ መስመር ዘይምንጻርን ናይ ኣረኣያ ፍልልያትን ድማ ካብቶም ነቲ ቃልሲ ዝሓላለኹ ጉዳያት እዮም ነይሮም ህዝባዊ ግንባር ክሳብታ 77 ጉባኤት ትግበረላን ቅድሚኡ ዝነበረን ግዜ ናይ ውሽጢ ምፍሕፋሕ ብውሽጣዊ ቃልሲ كفتح الله زبها الرئاسي أي تدربين نيرو رؤسو دخالنا إنهنا ودب كن مسرتنا نابزبل بوسانيس أب فلما ناي سبعتات هيكون نجمر كم قد سلطة ناي مودة أتاسساتات مئرام نتي من كسقاس نتقادل حرنت إرترا مئرامن ترانسفورم مقبارن يونيرو توانا علامان بر نبين التنسألة ودب مسرات زتبقس من قصاص أي نبرة ህዝባዊ ሓይልታት ነቲ ኣብ ፈለማ እዋን ዝነበረ ናይ ዝተፈላለየ ሓይልታት ምትእኻብ ናብ ሓንትን ጥምርትን ውድብ ብምቕያር ኣብ ጥሪ 1977 ቀዳማይ ውድባዊ ጉባኤ ብምክያድ ስሙ ናብ ህዝባዊ ግንባር ሓርነት ኤርትራ ብምቕያር ዕላምኡን ፕሮግራሙን ኣነጺሩ ንሰብን መሬትን በብስጉም ተሓራ ሙፃእ ዝብል ወተሃደራዊ ሜላ ሓንፂፁ ንትግባር እዩ ተበገሰ ህዝባዊ ግንባር ኣብ 1977 ኣብ ልዕሊ ስርዓት ደርግ ዝለዓለ ወተሃደራዊ ጸብለልትነት ብምሓዝ ንዝበዝሓ ከተማታትን ዓድታትን ኤርትራ ሓራ ብምግባር ንከተማ ኣስመራ ኣብ ከበባ እተዋ ኣብቲ እዋን በቲ ግንባር ሓራ ኣብ ዝወፀ መሬት ከተማታትን ዓድታትን ዝነብር ህዝቢ እናንቃሕና ወደበን በብማሕበራዊ ቀጸላታቱ ፖለቲካዊ ንቕሓቱ ከም ዝበርኽን معرنت دك أنستيون بمأمان هزباو سلطان كم زحزن أبقال سلع الإجامو خمزة بركتن قبري هزبي مسرد نهزبك أخذ تصادف وقت إلالك كل هزبك بزي فلالك ساتفك إلاله حكيت ورسي أقواماتات الله بهلاوي محبراوي تفلالي خالوت أقواماتات الكات زارب تغل نحاد هاقراوي علامة كتسرح انت خوين كاغن نعو زبك أو ودادبان أما أزازنا كل وقت إلاله سوقات بوليتيكا وبروغرام دمزه مدرخ 1977 اسباو جنبار وتهدراون بوليتيكاون قبلتنا تحيزلو بزنبر موت سرعة درك حديثنا حساب محبرنا تقتلو تعقيعي محبرنا تاودن بس لزحازي أمانغو سرعة دركن حبرة السوفيت نبرن استمسرت حديث قال كدان نصور إرترا بقالو تختصلو جمالي كابش 1977 أمانغو زنكلت هاجرات بسوترك خيد سنحر كبار دمان أبزر على ترزو ديبو كاتتهوي بوليتيكاون وتهدراون دقفات توهبو بحبرة السوفيت نبرن مشارختان نسرع الدرك ستوهبي قزيف وتهدراون بوليتيكاون حاجزات نميزان حيل سوران درقن غير كيلو ህዝባዊ ግንባር ንዝነበሮ ወተሃደራውን ፖለቲካውን ዓወታት ዓቂቡ ነቲ ብዝለዓለ ደገፍ ወጻእተኛታት ተሰኒዩ ሶውራ ንኸጥፍእ ዝህንደልት ዝነበረ ደርግ ኣብ ዝጥዕሞ ቦታን እዋንን እናገጠመን እናዳኸመን ኣብ ኩሉ ሓራ ገይርዎ ዝነበረ መሬትን ከተማታትን ብምስላቕ ኣብ ሳሕል ብምዕራድ ንሰናውሐ ቃልሲ ድልውነቱ ኣረጋገጸ ኣውራዊት ሳሕል ደጀና ንእበጀቲከ ናብ ኩሉ ጉርናዓት ሃገርና እቲ ግንባር ኣብ ምክልኻል ከይተሓፅረ ኣብ ደጀኑ ርእስኻ ምኻል ካብ ዝብል እምነት ተበጊሱ ካብ ማንም ወገን ሓገዝ ከይተጸበየ ኣብ ውሽጥን ወፃእን ዝነበረ ህዝቡ ሰረቱ ብምግባር ንህዝብን ሰራዊትን ዘገልግል ማሕበራዊ ኣገልግሎታት ከም ትምህርቲ ጥዕና ፋብሪካታትን መስናዓትን ተኺሉ ቃልሲ ብምሉእነት ንክቕፅል ኣኽኣሎ መደበርና ሳሕል ሓበን ሰውራ መእሰረት መራኢት ኤረትራ ጎላጉል ፍንጭሩ ኣኻፍ ሰላኢ ዘይደጎ
ንዓሰርተ ዓመታት ኣብ ግንባራትን ኣቕፋን ሰሜናዊ ምብራቕ ሳሕልን ዓሪዱ ብጽሑፍን ቃልን ክግለጽ ዘይከኣል ብመስተንክር ዝኾነ ጽንዓት ወራር ኣብ ርእሲ ወራር እናመከተ 8 ወራራት ኣምከነ ብፍላይ ኣብ 1982 ሰውራ ኤርትራ ንሓዋሩ ንምጥፋእ ንዓለም ዝተነግረሉን ዝተኣወጀሉን ወፍሪ ቀይሕ ኮኸብ ዝተሰመየ ሻድሻይ ወራር ብጽንዓቱ መኪቱ ብዓወት ድሕሪ ምዝዛሙ ካብ መድረኽ ምክልኻልና መጥቃዕቲ ብምስግጋር ተሰነይ እዚ ውቃው ባረንቱ ብምድምሳስ ኣብ መወዳእታ ድማ ዝበዝሐ ሰራዊትን ሰብን ኣጽዋራትን ዓጺቑ ን10 ዓመታት ኣብ ግንባር ናቕፋ ዓሪዱ ዝተረባረቦ እዝናደው ስዒሩ ናብ በሪ ሓርነት ዝኾነ ስርሒት ፈንቅልን ድሕሪኡ ሰዓዊ ዓበይቲ ወተሃደራውያን ግጥማትን ብምክያድ ንኹሉ ስዒሩ መድረኽ ብመድረኽ ናብ ናይ መወዳእታ ዓወት በጽሐ ኣብቲ ናይ መወዳእታ ቅድሚ ናጽነት ዝረኣናዮ 5 ዓመታት ሩስን ረጽሚ ምስ ዝሓየለ ሰራዊት ኣብ ኣፍሪቃ እሞ ብዘይ ዝኾነ ምውጋይ ናይ በርሊን ፈተነ ናይ ሓደ ፈተነ ተረጊጾም ተጣሒሶም ህዝቢ ኤርትራስ ብናቱ ቃልሲ ንኹሎም ኣከራኽርቲ ዝበሃሉ ጉዳያት ናይ ዝውሕል ኩናት ይኹን ዋላ ኣብቲ ገስጋሲ ዓለም ዝበሃል ዝነበረ ተራእየ ምምኽኻላት ኣብኡ ከይሃውተተ ኣብቲ ዝድልዮ ቦታ ምብፅሑ ሲ ምን ኣሎ ከምኡ ቪየትናም ኢልካ ዝረብ ከኣል ኸውን ካልኦት ሓይልታት ኣብዚ ከባቢ ግን ኣነ ከምቲ ናህና መስርሑ ወዲኡ ኣብ መዕለቢ ዝበፅሐ ምንቅስቓስ ብዙሕ ትረክብ ዝከኣል እውን ኣይኮነ ጉዕዞ 30 ዓመት ሶራ እቲ መንገዲ ነዊሕ እቲ ጉዕዞ ድማ ጸልማትን ሕልኽልኽን እዩ ነይሩ ናጽነት ዝወፈረ ተጋደላይ ጉዕዞ ሶራ ከይቁፅን ክቕፅልን ምስ ለመምታን ኣራዊትን ኣብ መረር ሰፊሩ ቀሙጥ ዝብላዕን ስተን ፍሉጥ ትሕዝቶ ዘይነበሮ ንቕድሚኡ እናማእረረ ብጥሙ ይከብዱ ንኽዕንገል ከም ጠለበጊዕ ቆፅለ መፅሊ ሸምጢጡ ትንፋስ ከድሕን ዕለታዊ ኣባፅሕን ጎራዙን ንስለዛ መሬት እናቐበረ ሕልፎ ነቲ መሪር ጉዕዞ ምኽኣል ዝሰኣኑ ካብቲ መንገዲ ሸታሕታሒሎም ዝተኣሊ ውሕዳት ኣይነበሩን እቶም ነቲ ዘይፅወር ዝጾሩ ነቲ ዘይከኣል ዝኸኣሉ ግን ነቲ ኣብ ሓደ መስከረም ጀመረ ጉዕዞ ኣብ ምዕራፉ ኣብፅሕዎ መንገዲ እንዳሓየለ እንድሕር ከይዱ እቶም ሓያላት ጥራሕ ከዮም ዝኸድዎ መንገዲ እንዳሓየለ እንድሕር ከይዱ ተዓፂፎም ዝድቅሶ ኣሉ ኩላትና መዓስ ሓደ ኮይኑ ዓቕምና ኩላትና መዓስ ሓደ ኮይኑ መረዳእታና ኩላትና መዓስ ሓደ ኮይኑ ድሌትና መወዳእታ ተፀቂጡ ፅቡል ኣብ ሻድሻይ ወራር ከቢድ ፀገም ነይሩ ኣውቲስታ ኸይድ ማኪና ሒዙ ስንቂ ከምፅእ ካብ ፖርስዳን ማኪና በዚኣ ፅጊዕዋ ኸይድ እንታይ እቲ ፀገም ሻድሻይ ወራር ልሕስ ደብላ ነዚ ሃገር ይትመስሉ ብእዋኑ ከሎ ምኻድ ሕሸና እምበርስ ኣይወግሕን እዩ ከይዳ ኹላ ክንደይ ማካይን ናብ ፖርስዳን ጠጠው ኢሎም ብዙሓት ኣብዚ ኸ ሰብ ዋጋ ኣሎ መን ከይዶ ከምፀኒ ቶም ኣይታንቲ ዓገግ እንዳበሉ ምፅወን ሻድሻይ ወራር ውዳእ መን ተረፈ እቲ ዳሕየለ ኣውቲስታ ኣብ መንፈዓት ነቶም ቀዳሞት ኣውቲስታ ቅድሞም ኣይቅድሞምን ናቶም ኣይታንቲ ነይሩ ተማሂሩ ግን ካብኦም ዝበለፀ ሰብ ኮይኑ ነዚ ሃገር ከዓ ናጽነት ኣምፅኡ ከምዚኣ እያ ሰውራ ጉዕዞ እንዳሓየለ እንድሕር ከይዱ እቶም ሓያላት ጥርሖም ዝኸድዎ ኣብቲ እዋን ሓርነታዊ ቃልሲ ዝነበረ ናይ ነፍሲ ወከፍ ዜጋ ሓያል መንፈስ ተወፋይነት የለን ዝሃገር እዚኣ ናጻት ከይኮነት ደቂሰ ይሓድርን እየ ኣይዓርፍን እየ ኢሉ ሙሉእ ኣእምሮኡን ሕልንኡን ናብኡ ዘቐነየ ሰብ ተኣምራት ክገብር ይኽእል ሙሉእ ህዝቢ ክስለፈሉ ከሎ ከዓ ናይቲ ሙሉእ ህዝቢ ድምር ሓይሊ መወዳእታ ይብሉን ከምኡ ስለ ዝኾነ ነቲ ኢኮዥን ነቲ ምዕሪት ክቀያይሮ ክኢሉ ዘይተወደነ ምዕሪት ወይ ኢኮዥን ብኸመይ ክቕይሮ ክኢሉ ጠበንጃ ስለ ዝነበረ መድፍዕ ስለ ዝነበረ ቴክኖሎጂ ስለ ዝነበረ ጸጋታት ስለ ዝነበረ ይኮናን ሓይሊ ናይቲ ሰብ እዩ ቀይርዎ ሓያላን ዓለምና ድምፅን ሕቶን ህዝቢ ኤርትራ ብኣግኡ ሰሚዖም እንተዝነብሩ ኣብ ውሽጢ 30 ዓመታት ብክልቲኡ ወገን ዝፈሰሰ ደም ዝጸፍአ ህይወት ዝተፈጸመ ህልቂትን ዝዓነወ ንብረትን ዝተኸስረ ግዜን ኣንበይ መሃለወን ሎሚ ዞባና ካልእ መልክዕ ሒዙ መሃለወ ህዝቢ ኤርትራ ንመንነቱን ክብሩን ምናልባት ኣብ ዓለምና ውሕድ መዳርግቲ ጥራይ ዝርከቦ ኣዝዩ ከቢድ ዋጋ ይኸፊሉ
ነታናተይ ዝብላ ካብ መንጋጋ ዓመፅቲ ኣውፅኡ ዳግማይ ስማ ፀዊዑ ኤርትራ ትበሃል ሃገር ብህይወት ክሳብ ዘለና ንኾርዓላን ነብረላን ብስማ ንፅዋዕን እንተሞትና ንዕርፈላ ክብርቲ ሃገር ናይ ውሉድ ወለዶ ሃገር እዛ ኤርትራ እዚ ሕጂ ዘሎ መልክዕ ኣዋዳድባ ናይ ህዝብታት እዩ ዘይተወደበ ህዝቢ ኣብዚ መልክዕ እዚኣተወ ሃገር ዘይብሉ ንብሎ ወይ ካልኣይ ደረጃ ወደባት ንብሎ ወይ ሳሳይ ደረጃ ወደባት ንብሎ እቲ ብመልክዕ ነዚ ክንገልፆ ፀንሐና ተወዲቡ ቦትኡ ሒዙ ዘሎ ሃገር ዘሎ ከዓ ልኡላውነት ዘሎ ህዝቢ ወይ ሃገር ኢልና ንፅውዕ ማለት እዩ ስለዚ መልክዕ ናይ ኣዋዳድባ ናይ ህዝብታት እዩ ሃገር ኣበይና ዘለና ኢና ከም ህዝቢ ክንሓትት እንድሕር ኮይና ከዓ ኣብ መወዳእታ ሃገር ኣለና ዘይብልናኒ እዚ መልክዕ እዚ ኣዝዩ ኣገዳሲ እዩ ሎሚ ሰብ እንድሕር ሓንቲ ንህብ እንድሕር ኣብ ቆፎ ኮይኑ ዝሓድር ሓንቲ በጊዕ ከዓ ኣብ ናታ ዛሬባ ኮይና ትሓድር ኣብ ናታ ደንበ ኮይና ትሓድር ሰብ ኣብዚ ሕጂ ዘለናይ እዋን ኣበይ ኣቱ እዩ ዝመፅእ ትሕቶ ኣበይ ኣቱ ሰብ ኣብዚ ሃገር ጥራሕ ክኣቱ ዝኽእል ሃገር ዘይብሉ ካልኣይ ደረጃ ወደባት ኮይኑ ሳልሳይ ደረጃ ወደባት ኮይኑ ኸይዱ መወዳእታ ከም ህዝቢ ከም ሃገር ዝጠፊ እዩ ኣይፀንሕን